ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ዞባ ዳውሮ ብልምዓት መዓድን ኣክስዮን ማሕበር ዝተሃነፀ ፋብሪካ መሕፀቢ ፈሓም እምኒ መሪቖም ከፊቶም። መበል 38 ጉባኤ መራሕቲ ሕብረት ኣፍሪካን መበል 46 ኣኼባ ሚኒስትራትን ዕዉት ንክኸውን እኹል ምድላው ከም ዝተገብረ ፌደራል ፖሊስ ኣፍሊጡ። ድሕሪ ለውጢ ተግባራዊ ኣብ ዝተገብሩ ሓደሽቲ ሓሳባት በብዓመቱ ልዕሊ 4 ሚልዮን ዜጋታት ዕድል ስራሕ ናይ ምፍጣር ዓቕሚ ከም ዝተሃነፀ ተሓቢሩ። ሰላም ጥዕና ሃበለይ ዝኸበርኩም ተመልከትና፣ ከመይ ተምስዩ? ሰዓት 1 ኮይኑ ነዚ ሰዓት ተዳለዉ ዜናታት ሒዝና መፂና ኣለና። ዜናታት እንዳመራሕኩም ምሳኹም ፀንሕ ኣነ ኣብርሃም ፍስሃ። ፈለማ ብሓፀር ዜናታት እየ ክጅምር። ቀዳማይ ሚኒስትር ኣብይ ኣሕመድ ኣብ ክልል ደቡብ ምዕራብ ዞባ ዳውሮ ብልምዓት መዓድን እቲ ኣክስዮን ማሕበር ዝተሃነፀ ፋብሪካ መሕፀቢ ፈሓም እምኒ መሪቖም ከፊቶም። እቶም ቀዳማይ ሚኒስትር ኣብ ማሕበራዊ ሚዲያኦም ኣብ ዘመሓላለፍዎ መልእኽቲ፣ እቲ ፋብሪካ ብብርኪ ሃገር ዘሎ ፍርያት ፈሓም እምኒ ዘመሓይሽ እዩ ኢሎም። ብተወሳኺ ኣብቲ ከባቢ ንዝነብሩ ዜጋታት ዕድል ስራሕ ዝፈጠረ ከም ዝኾነ እዮም ኣብሪሆም። ብተመሳሳሊ ዜና፣ ቀዳማይ ሚኒስትር ኣብይ ኣሕመድን ቀዳማዊት እመቤት ዝናሽ ታያቸውን ኣብ ከተማ ጅማ ዝኣተዉ እንትኸውን፣ ድሙቕ ኣቀባብላ ከም ዝተገበረሎም ተሓቢሩ። ፕሮጀክትታት ህንፀት ኣብ ዝተትሓዝሎም ግዘን በጀትን ብፅሬት ንክዛዘሙ ክትትል ምግባር ከም ዝግባእ ቀዋሚ ኮሚቴ ጉዳያት መሰረተ ልምዓት ከተማን ትራንስፖርትን ባይቶ ወከልቲ ህዝቢ ኣተሓሳሲቡ። እቲ ቀዋሚ ኮሚቴ ፀብፃብ ኣፈፃፅማ ትልሚ መንፈቕ ዓመት 2017 ዓመተ ምህረት ሚኒስትር ከተማን መሰረተ ልምዓትን ገምጊሙ። ምክትል ኣካቢ እቲ ቀዋሚ ኮሚቴ ዶክተር እሸቱ ተመስገን ኣብቲ እዋን፣ እቲ ሚኒስትር ህንፀታት ኣብ ዝተትሓዝሎም በጀትን ግዘን ብፅሬት ንክዛዘሙ ዝጀመርዎም ተግባራት ኣጠናኺሩ ክቕፅል ከም ዝግባእ መተሓሳሲቦም። ኣብቲ ዓውዲ ፅሬት ንምሕላው ቁፅፅር ምግባርን ደረጃታት ህንፃን ኮዳትን ዝምልከቱ ሓበሬታታት ብዘበናዊ ቴክኖሎጂ ምውዳብ ኣድላይ ከም ዝኾነ እውን ኣመላኺቶም። ቀዋሚ ኮሚቴ ጉዳያት ትልሚ፣ በጀትን ፋይናንስን ቤት ምኽሪ ተወከልቲ ህዝቢ ፌደራል ኣብ ክልል ትግራይ ኣብ ዝገበሮ ምልከታ ዝረኣዮ ስራሕ ተስፋ ዝህብ እዩ ክብል ገሊጹ ኣሎ። እቲ ቀዋሚ ኮሚቴ ኣብ ክልል ትግራይ ኣብ ቤት ጽሕፈት ምምሕዳር ማሕበራዊ ውሕስነት ሰራሕተኛታት ውልቃዊ ትካላት ዲስትሪክት መቐለ ተረኺቡ ምልከታ ኣሳሊጡ። ምክትል ኣካቢ እቲ ቀዋሚ ኮሚቴ ዶክተር ኣብርሃም ኣለማየሁ ከም ዝበልዎ፣ ምስ ግንዛበ ተተሓሒዙ እናተሰርሑ ዝርከቡ ስራሕቲ ጽቡቓት ምዃኖም እዮም ሓቢሮም። ዝተሰርሑ ስራሕቲ ዘተባብዑ ኮይኖም፣ ኣብ ሓደ ሓደ ኣፈጻጽማታት ግና ዝሐሸ ውጽኢት ንምምዝጋብ ክስራሕ ከም ዘለዎ ኣተሓሳሲቦም። ምስ ባንክን ቢሮታት እቶትን ዘሎ ዝሐሸ ዝተዋደደ ኣሰራርሓ ጽቡቕ እንተኾነ እውን፣ ዝሐሸ ውጽኢት ንምምጻእ ብዘኽእል መልክዑ ተጠናኺሩ ክቕጽል ከም ዝግባእ ዝገለጹ ዶክተር ኣብርሃም፣ ብሓፈሻ ኣብቲ ምልከታ ዝተረኣየ ነገር ተስፋ ዝህብ ምዃኑ ምግላጾም ካብቲ ቤት ምኽሪ ዝተረኸበ ሓበሬታ የረድእ። ድሕሪ ለውጢ ተግባራዊ ኣብ ዝተገብሩ ሓደሽቲ ሓሳባት በብዓመቱ ልዕሊ 4 ሚልዮን ዜጋታት ዕድል ስራሕ ናይ ምፍጣር ዓቕሚ ከም ዝተሃነጸ ኣባል ኮሚቴ ፈጻሚ ስራሕ ፓርቲ ብልጽግናን ሚኒስትር ስራሕን ክእለትን ሙፈሪያት ካሚል ገሊጸን። ክእለትን ፈጠራን ዝመርሖ ኢኮኖሚ ንምህናጽ ሓደሽቲ ኣሰራርሓታት ከም ዝተዘርግሑ ዝገለጻ እተን ሚኒስትር፣ እዚ ድማ ኣብቲ ዓውዲ ዕዉታት ስራሕቲ ንምውጋን ኣኽኢሉ እዩ ኢለን። ዓቕሚ ፈጠራ ዕድል ስራሕ ውፅኢታዊ ንምግባር ተግባራዊ ኣብ ዝተገብሩ ሓሳባት ብልጽግና በብዓመቱ ልዕሊ 4 ሚልዮን ንዝኾኑ ዜጋታት ዕድል ስራሕ ንምፍጣር ዘኽእል ዓቕሚ ከም ዝፈጠረ እውን ንግልጋሎት ዜና ኢትዮጵያን ገሊጸን። ዜጋታት ኣብ ኩባንያታት ውሽጢ ዓዲ ስራሕ ክሰርሑ ዝኽእሉሉ ዕድል ምትዕርራይ ስዒቡ ኣብ ሓፂር እዋን ልዕሊ 80,000 ዕድል ስራሕ ከም ዝተፈጥረ ተዛሪበን። መበል 38 ጉባኤ መራሕቲ ሕብረት ኣፍሪካን መበል 46 ኣኼባ ሚኒስትራትን ዕዉት ንክኸውን እኹል ምድላው ከም ዝተገብረ ፌደራል ፖሊስ ኣፍሊጡ። ስነ ስርዓት ምረቓ ዓጀብትን ኣሽከርከርትን ፍሉይ ወይ እውን VIP ፕሮቶኮል ተሳሊጡሎም። ኣብቲ ምረቓ መደረ ዝገበሩ ኮሚሽነር ፌደራል ፖሊስ ኢትዮጵያ ጀነራል ደመላሽ ገብረ ሚካኤል መበል 38 ጉባኤ መራሕቲ ሕብረት ኣፍሪካን መበል 46 ኣኼባ ሚኒስትራትን ንኽሳኻዕ ካብ ብሕዚኡ እኹል ምድላው ተገይሩሎ ኢሎም። እቲ ጉባኤ ዕዉት ንክኸውን እቲ ትካል ዝተዓጠቐን ድሮናትን ካልኦት ነዚ ዘመን ዝምጥኑ ቴክኖሎጂታትን ኣብ ስራሕ ከም ዝውዕሉ እውን ተዛሪቦም። ሓይሊ ሰብ ኣብ ውሽጢ ሃገር ኣብ ቻይናን ሕቡራት ዓረብ ኤምራትን ብምስልጣንን ስራሕቲ ጸጥታ ብምዝማንን ልዑል ምድላው ከም ዝተገብረ እውን ኣረጋጊጾም ኣለዉ። እቶም ተመረቕቲ ካብ 55 ትካላት ዝተውጻጽኡ ምዃኖም መረዳእታ ፌደራል ፖሊስ ኢትዮጵያ የረድእ። ሰራዊት ኣየር ወለድ ንሉዓላውነት ሃገርን ንኽብሪ ህዝብን ልዑል መስዋእቲ ዝኸፈሉ ሰብ ውዕለታ ሃገር እዮም ክብሉ ኣዛዚ እዚ ኮማንዶን ኣየር ወለድን ሌተናል ጀነራል ሹማ ኣብደታ ገሊጾም። ሌተናል ጀነራል ሹማ ኣብደታ ኣብ ቤት ትምህርቲ ኣየር ወለድ ቢሾፍቱ ስልጠና ኣጀሚሮም። እቶም ዋና ኣዛዚ ኣብቲ እዋን ከም ዝገለጽዎ ኣየር ወለድ ማለት ተወዳዳሪ ብዘይብሉ ጀግንነት ንዝለዓለ ወፍርን ዓወትን ምድላው ማለት ከም ዝኾነ ብምግላጽ ሰልጠንቲ ብመንጽር እዚ ምስንዳእ ከም ዝግብኦም ኣገንዚቦም። ኣብ ታሪክ ሰራዊት ኢትዮጵያ ሰራዊት ኣየር ወለድ ንሉዓላውነት ሃገርን ንኽብሪ ህዝብን ልዑል መስዋእቲ ዝኸፈሉ ሰብ ውዕለት ሃገር እዮም ክብሉ ምግላጾም ካብ ማሕበራዊ ሚድያ ሰራዊት ምክልኻል ሃገር ዝረኸብናዮ ሓበሬታ የረድእ። መንግስቲ ቀረብ ኣፋውስ ንምምሕያሽ ብትኹረት እናሰርሐ ከም ዝርከብ ሚኒስትር ዴኤታ ጥዕና ፍሬህይወት ኣበበ ገሊጸን። ፎረም ፋርማስቲካል ኢትዮጵያ ንምጥያሽ ዝዓለመ ጉባኤ ይሳለጠሎም። እተን ሚኒስትር ዴኤታ ኣብቲ መድረኽ ብጽሒት ፍርያት ውሽጢ ሃገር ቀረብ ኣፋውስ ኢትዮጵያ 36 ሚእታዊ ከም ዝበጽሐ ብምግላጽ፣ እዚ ድማ ምስ ዝሓለፉ እዋናት እንትነጻጸር 28 ሚእታዊ ሓለፋ ከም ዘርኣየ ሓቢረን። ኣብ ዝሓለፉ እዋናት ኢትዮጵያ ጠለብ መድሓኒት ንምምላእ ብዓመት ልዕሊ 21.6 ሚልዮን ዶላር ወጻኢ ተውፅእ ከም ዝነበረት ኣዘኻኺረን። 90 ሚእታዊ ዝኸውን ቀረብ ኣፋውስ እታ ሃገር ካብ ወጻኢ ብዝመጽእ ፍርያታት ዝሽፈን ከም ዝኾነ እውን እየን ገሊጸን። ምምስራት እቲ ፎረም ቀረብ ኣፋውስ ውሽጢ ዓዲ ንምምሕያሽ ምስ ዝምልከቶም ሰብ ብጽሒት ኣካላትን ኣፍረይቲ ኢንዱስትሪታትን ብሓባር ንምስራሕ ዘኽእል ከም ዝኾነ እውን ተሓቢሩ ኣሎ። ዘላቒ ልምዓትን ምዕባልን ንምርግጋጽ ብውፅኢታት ቴክኖሎጂ ዝተሓገዘ ስራሕ ክጠናኸር ከም ዝግባእ ግዝያዊ ርእሰ ምምሕዳር ክልል ትግራይ ኣይተ ጌታቸው ረዳ ገሊጾም። ኣብ ምስላጥ ዘላቒ ልምዓትን ምዕባለን ክልል ትግራይ ዘድሃበ ንክልተ መዓልታት ዝጸንሕ ጉባኤ ኣብ ከተማ መቐለ ይሳለጠሎም። ኣይተ ጌታቸው ኢኮኖሚን ማሕበራዊ ብራኸን እቲ ክልል ንምርግጋጽ ኣጠቓቕማ ቴክኖሎጂ ምምዕባል ከም ዝግባእ ኣጽንኦት ብምሃብ ተዛሪቦም። ብቴክኖሎጂ ዝተሓገዘ ውሳነ ወሃብነትን ስትራቴጂ ህንጸት ዓቕምን ተግባራዊ ምግባር ንዝተጀመሩ ስራሕቲ ኢሉ እውን ንቐጻሊ ዘላቒ ልምዓትን ምዕባለን ወሳኒ ከም ዝኾነ ገሊጾም ክብል ግልጋሎት ዜና ኢትዮጵያ ጸብጺቡ። ኣጠቓቕማ ቴክኖሎጂ ምምዕባል ንቐጻሊ ትውልዲ መሰረት ዕቤት ዘንብር ከም ዝኾነ እውን ኣተሓሳሲቦም። ዜናና ይቕጽል ተመልከትቲ። ሕዚ ድማ ብዝርዝር ናብ ዝሓዝናዮም ዜናታት እየ ከምርሕ። ኢትዮጵያ ቁጠባዊ ዲፕሎማሲ ጠመተ ዝገበሩ ተግባራት ብጽቡቕ ኩነታት እናወገነት ትርከብ። ንምምሕያሽ ዝተማልአ ማክሮ ቁጠባ 248 ሚልዮን ዶላር ሓገዝ ካብ ዓለም ለኸ ትካል ገንዘብ ማለት እውን IMF ዝረኸበት ኢትዮጵያ ምስ ቻይናን ኢራንን እውን ቁጠባዊ ርክባት ዘማዕብሉ ስራሕቲ ዓሚማ እያ። ምስ ኣምባሳደር ኣንጎላ ኣብ ኢትዮጵያ መበል 38 ዋዕላ ሕብረት ኣፍሪካ ክልቲኣዊ ርክብን ቁጠባዊ ትእስስርን መሰረት ዝገበረ ዘተ ኣሳሊጣ ኣላ። መርሃ ሰላም መረሳ ዝርዝር ኣለዎ። ኣብ ምዕናው ይኹን ኣብ ምህናጽ ገዚፍ ግደ ዘንብር ዓለማዊ ምንቅስቓስ ወናኒት ዓበይቲ ፖለቲካዊ፣ ማሕበራውን ኢኮኖሚያውን ጸቕጥታት ሃገረ ኣሜሪካ ንሕንሕ ፕሬዚደንታዊ መረጻ ተተዛዘመ እውን ኸይዲ ምዕታር ስልጣን ፕሬዚደንትነት ተረጊጹ እውን ስልጣን ዝለቐቐ ውልቀ ሰብ ቃልስና ቀጻሊ እዩ ክብል ተደሚጹ ከም ከመይቱ ዛዕባ የብለሎ እዩ። ንመበል ኻልኣይ ስልጣን ብሒቶም ናብቲ ገዚፍ ጻዕዳ መንበረ ስልጣን ኣሜሪካውያን ዋይት ሃውስ ዝኣተዉ ዶናልድ ትራምፕ ባይደን ዝወሰንዎም ውሳነታት ብምልኦም ውድቂ ክገብሮም እየ ኢሎም ዝተሓነይዎ ብኽታሞም ክሳዕ ዘረጋግጹ ዓለም ዓይኑ መጺኦም ይዛረብሉ ናብ ዝብሎ መራኸብቲ ሓፋሽ ተኺሉ እዩ ዝጽበዮም ዘሎ። እዚ ውሳነ ካብ ኲናት ዩክሬን ክሳዕ ቅዋም ኣብ ልዕሊ ራሽያን ጠለብ ዘተ ምስ ፑቲንን ብድሕሪቱ ዝሃቀኖን ዝእንፍት ንምዃኑ ብዙሓት ከምቲ ፖለቲካ ዝረቁሐሉ መስርሕ ሰብ ሙያ እቲ ዘፈር ሌቨል ኦፍ ኣናሊሲስ ኢሎም ዝጽውዕዎን ኣብ ዓንኬል እዚ ዝርከብ ኢንዲቪዥዋል ሌቨል ኢሎም ዝጽውዕዎ መርቁሒ ብምንባር ግምቶም የንብሩ። እዚ ምንቅስቓስ ምብራቕ ኣፍሪካዊትን ገዛኢ ጂኦፖለቲካ ብምዃን ዓለም ንዝጥምታ ኢትዮጵያ እውን ዝድህስስ ዛዕባ ከም ዘለዎ ባይደናዊ ቅዋምን ንዕክቲ ምንቅስቓስ ኣጎዋን ብምንጽጻር እቲ ኢኮኖሚክ ሪፎርም ዝፈጥሮ ምምሕያሽ ወይ ከዓ ምዕባይ ርካቦት ሸርፊ ወጻኢ ኣብ መኽዘን ባንክታት እቲ ኣጎዋ ዝመሰረቱ ንግዲ ቅድሚ እቲ ማዕቐብ ናብ ዘንበሮ ተተመሊሱ ዓለም ለኸ ዕግትታት ብዘይ ስግኣት ንምጥቃምን ውሽጣዊ ወይ ከዓ ሃገር በቆል ኢኮኖሚ ተተግባሪ ገይረ ቁጠባ ዜጋታትን ሃገርን ከዕብየ ኢላ ንዝሃቀነት ኢትዮጵያ ሰናይ ኣጋጣሚ ይፈጥር ንምባል ዘኽእል ተንታናዊ ሓቅታት ኣለዉ እዮም። ምዕራባዊ ዲፕሎማሲያ ነዚ ምስሊ ዝህብ ኢትዮጵያ መንጎኛ መትከል ዲፕሎማሲያ ጽቡቕ ኣጋጣሚ ፈጢሩላ ከምቱ ኣሜሪካ ኣብ ክሊ ግዜ ግብረ ራዕዲ ስታንድ ዊዝ ኣስ ኦር ኢነሚ ኦፍ ኣስ ዓጋቲ ከይኮና ብሸነኽ ካሊእ ቁጠባዊ ሸውሓታ ንምርኣይ ኣብ ጽዑቕ ምንቅስቓስ እያ ቀኒያ። ካብ ዲፕሎማስያዊ ዕማማት ዝቐነ ሓደ ቅድሚ ሰለስተ መዓልትታት ብሚኒስተር ገንዘብ ኣይተ ኣሕመድ ሽዴ ዝምራሕ ልኡኽ ኢትዮጵያ ንምጥንኻር ቁጠባዊ ጥምረት ኢትዮጵያን ቻይናን ዕላው ናይ ስራሕ ዑደት ምስላጡ እዩ። ኣብዚ ካብ 20 ክሳብ 25 ጃንዋሪ ኣቆጻጽራ ጎርጎሮሳውያን ዝጸንሐ ዑደት ኣብ ኢትዮጵያ ይትግበር ንዘሎ ምምሕያሽ ዝተማልአ ቁጠባ ማክሮ ተመክሮ ዝኾኑ ዛዕባታት ቀንዲ ጠመተ እዮም ነይሮም። ንናይ ወጻኢ ባንክታት በራ ንምኽፋት ካብ ቀረባ ዓመታት ጀሚሩ ምድላው እንዳገበረት ዝጸንሐት ኢትዮጵያ ብዕሊ በራ ክፉት ምግባራ ካብ ትጸርሕን ባይቶ ወከልቲ ህዝቢ ካብ ዘጽድቖን ነዊሕ የቑጸረት እዩ። እዚ ዑደት ምስ ዓለም ለኻዊ ባንኪ መፍረይ ትካላትን ባንኪ ንግድታትን ቻይና ICBC፣ ባንኪ ልምዓት ቻይና CDB፣ ካምፓኒ ህንጸት ንርክብ ቻይና CCCCን ኤግዚም ባንክ ቻይናን ዘተ ዝሓቆፈ ምንባሩ ኢትዮጵያ መንጎኛ ዲፕሎማስያዊ መትከላ ብንጹር ዘንጸባረቐትሉን ቁጠባዊ ውሕስናኣ ንምርግጋጽ ዘይተሻሩ ምዃና ኣንጸባሪቓ ሉዓላውነታ ዘርአየትሉ ዲፕሎማስያዊ ኸይዲ ንምባል ዝዓግት ዘይብሉ ኣጋጣሚ እዩ። ብተመሳሳሊ ካብዚ ካብ ዲፕሎማሲ ቁጠባ ከይወፃና ኢትዮጵያ ትትግብሮ ዘላ ዝተማልአ ምምሕያሽ ማክሮ ቁጠባ ኣብ ዕቤት ቁጠባ ሃገር ርኡይ ለውጢ የምጽእ ብምባል 248 ሚልዮን ዶላር ሓገዝ ዓለም ለኸ ትካል ገንዘብ IMF ካብ ዝገብር ሰሙን ኣይሞልአን። እዚ ፍጻመ ቅድሚ ባይታ መሓዙ ኣብ ዝርከቡ መዓልትታት ኢትዮጵያ ብሚኒስተር ዴኤታ ሚኒስተር ጉዳያት ወጻኢኣ ኣምባሳደር ምስጋኑ ኣረጋ ብምባል ንምክትል ሚኒስተር ጉዳያት ወጻኢ ኢራን ተቐቢላ ኣነጋጊራ ነይራ። ኣብዚ ዘተ ኣምባሳደር ምስጋኑ ኣረጋ ክልቲአን ሃገራት ኣብ ዘፈር ሕርሻ፣ ዕደና፣ መፍረይ ትካላት፣ ሳይንስን ቴክኖሎጂን፣ ምግብን ሲሚንቶን ጠመተ ብምግባር ንቁጠባዊ ጥምረት ክነጥፉ ከም ዝግባእ ሓቢሮም እዮም። ሲስተሚክ ኦር ግሎባል ሌቭል ብምባል ሰብ ሞያ እቲ ዘፈር ዘውግዕሉ ዛዕባ መበገሲ ብምግባር ኢትዮጵያ ንረብሓኣ ነዞም ክልተ ድሌታት ብኸመይ ኣተዓሪቓ ክትኸድ ክኢላ ብምባል ብዙሓት ይሓቱ። ቋሚ መቐመጢ ቤት ምኽሪ ጸጥታ ውድብ ሕቡራት መንግስታት ንምንታይ ንኣፍሪካ ዘይሓቆፈ ኢላ ትሙግት ኢትዮጵያ ንተተግባርነት ንኣህጉራዊ ጸገም ኣህጉራዊ ፍታሕ ቅድሚት ተሰላፊት እያ። ተደማጽነት፣ ቁጠባዊ ተረባሕነት፣ ሰላማዊት ኣፍሪካ ጉሁድ ንምግባር ኣበርክቶ ኢትዮጵያ ብልኡላነ ልኡል ዝጽራሕ እዩ። ኣፍሪካ ኣጀንዳ 2063 ቅድሚ ናብ ኣህጉራዊ መድረኽ ምምፅኣ ኣፍሪካዊ ኣጀንዳታት ዛዕባኣ ገይራ ትተግህ ዝፀንሐት ኣርማ ኣህጉር ኢትዮጵያ ንተተግባርነት ኣጀንዳ 2063 ካብ ዞባ ነፃ ንግዲ ጀሚርካ ብሃገራዊ ዕማማታ ኣህጉራውን ዓለም ለኻውን ስራሕትታት እንዳሳለጠት ትርከብ። ኣህጉራዊ ዲፕሎማሲ ብጠመተ ተሳልጥ ኢትዮጵያ ቅድሚ መዓልትታት ብኣምባሳደር ምስጋኑ ኣረጋ ብምባል ንኣምባሳደር ኣንጎላ ኣብ ኢትዮጵያ ኣምባሳደር ሚጉኤል ቤምቤ ኣዘራሪባ ነይራ። ኣምባሳደር ምስጋኑ ኣብቲ ዘተ ንምዕባለ ኣህጉራዊ ኣጀንዳ ኣንጎላ ንእትገብሮ ዘላ ጻዕሪ ኣፍልጦ ሂቦም እዮም። ክልቲኣዊ ርክብ እዘን ሃገራት ክምዕብል ኣምባሳደር ኣንጎላ ኣብ ኢትዮጵያ ብኣጽንኦት ሓቲቶም እዮም። እዚ ዘተ ኣብ ቅድሚትና ኣዲስ ኣበባ ንእትእንግዶ መበል 38 ዋዕላ ሕብረት ኣፍሪካ ዝድህስስ እውን እዩ ነይሩ። ንሃገራዊ ለውጢ ስዒቡ ኣብ ዝተሰርሐ ስራሕቲ ቱሪዝም መባፅሕ ዑደተኛታት ብምስፋሕ ጭቡጥ ውፅኢት ምምዝጋብ ከም ዝተኻእለ ሚኒስትር ቱሪዝም ሰላማዊት ካሳ ሓቢረን። እተን ሚኒስትር ቁፅሪ ዑደተኛታት ካብ እዋን ናብ እዋን ይውስኽ ምህላው እውን ተዛሪበን እየን። ሙሉ ብርሃን ግርማይ ተወሳኺ ኣለዋ። ኢትዮጵያ ተፈጥሮኣዊን ባህላውን ታሪካዊ ዝኾኑ ብርክት ዝበሉ ሃብትታት ቱሪዝም ሓቂፋ ዝሓዘት ሃገር እያ። ካብቲ ዘፈር እቲ ኢትዮጵያ ከም ሃገር ተረባሒ ንክትኾና ምግባር ብብርኪ መንግስቲ ብርክት ዝበሉ ስራሕትታት ዝተወገኑ እንትኾኑ መማሓየሺ ፖሊሲ እውን ተሳሊጡ እዩ። በጣም ብዙ ባህል፣ ብዙ ትሩፋቶች፣ ብዙ የናቹራል ብዙሕ ባህሊ፣ ብዙሕ ትውፊት፣ ብዙሕ ጸጋታት ዘለዎ ሃገርና ካብዚ ረብሓ ተኻፈልቲ ንምግባር ምምሕያሻት ፖሊሲ ተገይሮም እዮም። ቱሪዝም ቁጠባ ሃገር ክነቃቕሕ ምግባር ዝለዓለ እጃም ከም ዘለዎ ቀዳማይ ሚኒስተር ዶክተር ኣብይ ኣሕመድ ሓደ እዋን ኣብ ቤት ምኽሪ ባይቶ ወከልቲ ህዝቢ ዝሓበሩ እንትኾን ኣብቲ ዘፈር እቲ ዘበረታትዕ ውፅኢት እናተረኣየ ምምፃእ እውን ምሕባሮም ይዝከር። በተለያዩ የገበታ ስሞች የግል ሴክተር በማስተባበር ሁላችሁም አግዛችሁ ብዝተፈላለዩ ኣሽማት ገበታ ውልቀ ሰብ ሃፍቲ ብምትሕብባር ኩለኹም ሓጊዝኩም ሰፊሕ ስራሕ ተሰሪሑ እዩ። ውፅኢት ድማ ምርኣይ ጀሚርና ኣለና። እዙይ ኣጠናኺርና ብምቕፃል ልምዓትና ጎና ጎኒ እነቐፅል ይኸውን። ሃገራዊ ለውጢ ስዒቡ ኣብ ዘፈር ቱሪዝም እናተሳለጡ ካብ ዘለዉ መሰረታዊ ለውጥታት ፖሊሲ መባፅዕ ብምስፋሕ ኣብቲ ዘፈር እቲ ጭቡጥ ለውጢ ምምዝጋብ ከም ዝተኻእለ ከዓ ሚኒስትር ቱሪዝም ሰላማዊት ካሳ ዝሓበራ እንትኾን ዕሙቕ ሃብትታት ቱሪዝም ብምልማዕን ብምፍላጥ ፍልፍል ቁጠባ ክኾኑ ምግባር ከም ዝተኻእለ እውን ሓቢረን እየን። እንደ ሀገር ያለንን ሀብት ማስተዋወቅ ነው። የማርኬቲንግ ስራዎችን የመስራት ከም ሃገር ዘለና ሃፍቲ ምፍላጥ እዩ። ስራሕቲ ዕዳጋ ምስራሕ ብብርኪ ዓለም ኢትዮጵያ ከም ሓንቲ መባፅሕ ቱሪዝም ዘለዋ ነገራት ምፍላጥ እዩ እቲ ዓብዪ ስራሕና። ኢትዮጵያ መቦቀል ደቂ ሰባት ወይ ከዓ ላንድ ኦፍ ኦሪጂን ዝብል መለለይና ብዝተፈላለዩ መንገዲ ንምፍላጥ ፃዕርታት እናተገበሩ ፀኒሖም እዮም። ብብርኪ ዓለም ለኸ ኣብ ዝዳለዉ ኤግዚቢሽናት ንግዲ ሃገር ናይ ምፍላጥን መባፅሕ ቱሪዝም ናይ ምፍላጥ ስራሕ እናተሰርሐ ፀኒሑ እዩ። ሀገርን የማስተዋወቅ መዳረሻዎቻችንን የማስተዋወቅ ስራ በቋሚነት ሲተገበር ቆይቷል። ድሕሪ ለውጢ ብርክት ዝበሉ መባፅሕ ቱሪዝም ከም ዝተሃነፁ ዝሓበራ እተን ሚኒስትር፣ ብምኽንያት እዚ እውን ፍሰት ዑደተኛታት ካብ እዋን ናብ እዋን እናወሰኸ ምምፃኡ ሓቢረን እየን። ከለውጥ ወዲህ የተሰሩት እነዚህ አዳዲስ መዳረሻዎች ከ15 በላይ ናቸው። ድሕሪ ለውጢ ዝተሰርሑ መባፅሕ ልዕሊ 15 እዮም። ኣብ ህንፀት ዘለዉ እውን ኣለዉ። መብዛሕትኦም ቅድም ክብል ከም ዘለዓልናዮ ኣብ ኣዲስ ኣበባ መኣድን ሸገር፣ ከም ሃገር ከዓ መኣድን ሃገር ብዝብል ኣብ መላእ ሃገርና ብፍላይ ከዓ ቅድም ክብል ጠመተ ዘይተዋህቦም ግና ድማ ታሪካዊ ዝኾኑ ቦታታት ከም ጨበራን ሃላላ ዝኣመሰሉ ከባቢታት ገሊፁ ዘርኢ ገበታ ለሃገር ፕሮጀክት ኣብቲ ከባቢ እቲ እናተሰርሐ እዩ ዘሎ። ይህንን ገልጦ ማሳየት የቻለ የገበታ ለሀገር ፕሮጀክት እዛ ቦታ ላይ መሰራት ችሏል። ሕዚ ድማ ዜና ዕዳጋ ይቕጽል። መንገዲ ኣየር ኢትዮጵያ ነፋሪት ጽዕነት ኣቑሑት ቦይንግ 777 ኤፍ ዝዓይነታ ነፋሪት ተረኪቡ። እቲ መገዲ ኣየር ኣገልግሎት ካርጎን ሎጂስቲክስን ስሉጥ ዘተኣማምንን ዓለም ለኸ ደረጃኡ ዝሓለወን ኣገልግሎት ይህብ ከም ዘሎ ኣፍሊጡ። ሎሚ ዝተቐበላ ነፋሪት ቦይንግ 777 ኤፍ ኣገልግሎት ጽዕነት ካርጎ ተበጻሕነቱ ንምስፋሕ ናይ ባዕላ ኣስተዋጽኦ ካብ ምሃባ ብተወሳኺ እናማዕበለ ዝመፀ ኣገልግሎት ካርጎ ንምትእንጋድ ልዑል ግደ ከም ዝህልዎ እውን ተገሊጹ እዩ። ሕዚ ድማ ናብ ዜና ወፃኢ ክሰግር። ፕሬዚዳንት ሩስያ ቭላድሚር ፑቲን ምስ ፕሬዚዳንት ዶናልድ ትራምፕ ንምዝታይ ድልዊ ከም ዝኾኑ ክሬምሊን ኣፍሊጣ። ኣቐባሊ ቃል ክሬምሊን ዲሚትሪ ፔስኮቭ ሩስያ ምስ ትራምፕ ንዝግበር ዘተ ናይ ዋሽንግተን ምላሽ ትጽበ ከም ዘላ እዮም ገሊጾም። ፕሬዚዳንት ዶናልድ ትራምፕ ሩስያ ምስ ዩክሬን እትገብሮ ኲናት ብህጹጽ ደው ንምባልን ኣጽዋራት ኒውክሌር ቅነሳ ብዝምልከት ምስ ፑቲን ምዝርራብ ከም ዝደልዩን ምግላጾም ይዝከር። ነዚ ስዒቡ ክሬምሊን እቲ ዘተ ፕሬዚዳንት ፑቲን እውን ይደልይዎ እዮም ምባሎም ሮይተርስ ጸብጺቡ። ተመልከትቲ፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ዞባ ዳውሮ ብልምዓት መዓድን ኣክስዮን ማሕበር ዝተሃነጸ ፋብሪካ መሕጸቢ ፈሓም እምኒ መሪቖም ከፊቶም። መበል 38 ጉባኤ መራሕቲ ሕብረት ኣፍሪካን መበል 46 ኣኼባ ሚኒስትራትን ዕዉት ንክኸውን እኹል ምድላው ከም ዝተገብረ ፌደራል ፖሊስ ኣፍሊጡ። ድሕሪ ለውጢ ተግባራዊ ኣብ ዝተገብሩ ሓደሽቲ ሓሳባት በብዓመቱ ልዕሊ 4 ሚልዮን ዜጋታት ዕድል ስራሕ ናይ ምፍጣር ዓቕሚ ከም ዝተሃነጸ ተሓቢሩ። ባርካስ ተመልከትቲ፣ ማዕዲ ዜና በዚ ይዛዘም። ስለምክትታልኩም ኣዚና ነመስግን። ሰላም።